ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ፍጻመታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሃገራዊት ጋንታ ቅድድም ብሽክለታ ኤርትራ ዓብላልነታ ተርእየሉ ዓመታዊ ዝካየድ ቻምፒዮን ቅድድም ብሽክለታ ኣፍሪቃ ሎሚ ዓመት እውን ካብ 8 ክሳብ 13 ለካቲት ክካየድ ምዃኑ ኮንፈደሬሽን ቅድድም ብሽክለታ ኣፍሪቃ ማለት ካክ ሓቢሩ። እዚ ንመበል 19 ግዜኡ ኣብ ጋና ዝካየድ ዓቢ ውድድር ሃገራውያን ጋንታታት ኣፍሪቃ ኣለውና ዝበሎም ተቐዳደምተን ኣኽቲተን ነንሕድሕደን ዝከራፈሳሉ ውድድራት ኮይኑ፣ በብደረጃኡ ዝተዓወተት ጋንታን ውልቀ ተቐዳደምትን ወርቂ ብምሽላም ባንዴራኦምን ሃገራዊ መዝሙረንን ዘዘምሩሉ ኣጋጣሚ እዩ። ኣብዚ ናይ ሎሚ ዓመት ውድድር ቻምፒዮን ቅድድም ብሽክለታ ኣፍሪቃ ዝተዓወተ ተቐዳዳማይ ኣብቲ ኣብ 2024 ኣብ ፓሪስ ዝካየድ ኦሎምፒክ ብቐጥታ ንምስታፍ ክሓልፍ ክፍቀደሉ ምዃኑ ተሓቢሩ ይርከብ። ካብዚ ብተወሳኺ ኣብቲ ኣብ 2025 ኣብ ሩዋንዳ ዝካየድ ቻምፒዮን ቅድድም ብሽክለታ ዓለም ንዝሳተፉ ዝበለጹ መንእሰይ ናይዚ ኣህጉር ንምምዕባል ኮንፈደሬሽን ቅድድም ብሽክለታ ኣፍሪቃ ኣብዚ ናይ ሎሚ ዓመት ቻምፒዮን ቅድድም ብሽክለታ ኣፍሪቃ ካብ 15 ክሳብ 16 ዓመት መንእሰያት ደቂ ኣንስትዮን ደቂ ተባዕትዮን ኣብ ናይ ጋንታን ግዜን ናይ ጽርግያ ውድድር ንኽሳተፉ ወሲኑ ይርከብ። ሃገራዊት ጋንታ ቅድድም ብሽክለታ ኤርትራ ኣብዞም ዝሓለፉ ዓመታት ነዚ ውድድር ብዓብላልነት ክትዕወተሉ ዝጸንሐት ጋንታ ኮይና እያ ቀሪባ። ሃገራዊት ጋንታ ቅድድም ብሽክለታ ኤርትራ ኣብቲ ዝሓለፈ ዓመት ካብ 22 ክሳብ 27 መጋቢት ኣብ ግብጻዊት ከተማ ሻርም ኣል ሼክ ዝተኻየደ መበል 18 ውድድር ቻምፒዮን ኣፍሪቃ ብኣሰልጠንቲ ሳምሶም ሰለሙን፣ ዮናስ ዘካርያስን ዮሴፍ ተኪኤን ተመሪሓ ኣብ ዝተሳተፈትሉ ኣብ ፈላማይ መዓልቲ ናይ ውድድር ዝተኻየደ ብክልቲኡ ጾታ ናይ ዓበይትን ጁኒየርን ናይ ጋንታ ናይ ግዜ ውድድር ኣርባዕተ ወርቂ መዳልያ ክትሽለም እንከላ፣ ኣብ ካልኣይ መዓልቲ ናይቲ ውድድር ብናይ ውልቂ ናይ ግዜ ውድድር ኣብ ዝቐጸለሉ ኣብ ናይ ደቂ ተባዕትዮ ጁኒየር ብኣኽሊሉ ኣረፋይነን ዮናስ ተኪኤን ወርቅን ብሩርን፣ ኣብ ናይ ዓበይቲ ደቂ ተባዕትዮ ብሄኖክ ሙሉብርሃን ብሩር መዳልያ፣ ኣብ ናይ ደቂ ኣንስትዮ ጁኒየር ብሳሮን ተኪኤ ነሓስ መዳልያ፣ ኣብ ናይ ትሕቲ 23 ዓመት ደቂ ኣንስትዮ ብዳናይት ፍጹም ብሩር መዳልያ፣ ብኣድያም ዳዊት ድማ ነሓስ መዳልያ ዓቲራ። ኣብ ሳልሳይ መዓልቲ ናይ ሚክስድ ሪለይ ብሩር መዳልያ፣ ኣብ ራብዓይ መዓልቲ ናይ ጽርግያ ውድድር ጁኒየር ደቂ ኣንስትዮ ብሮማና ጉዑሽ ብሩር መዳልያ፣ ኣብ ናይ ደቂ ተባዕትዮ ጁኒየር ብዩኤል ሃብተኣብ ወርቂ መዳልያ፣ ብኣኽሊሉ ኣረፋይነ ነሓስ መዳልያ፣ ኣብ ናይ መዛዘሚት ሓሙሻይ መዓልቲ ናይቲ ጽርግያ ውድድር ዓበይትን ትሕቲ 23 ዓመትን ብሄኖክ ሙሉብርሃን ወርቂ መዳልያ፣ ብሓፈሻ ሸውዓተ ወርቂ መዳልያን ሽዱሽተ ብሩርን ክልተ ነሓስን ብጠቕላላ 15 መዳልያታት ብምዕዋት እያ ናብ ሃገራ ተመሊሳ። ናይዚ ዓመት ቻምፒዮን ኣፍሪቃ ምስቲ ካብ 19 ክሳብ 26 ለካቲት ዝካየድ ዙር ሩዋንዳ ናይ ሽዱሽተ መዓልቲ ጥራይ ግዜ ፍልልይ ስለ ዘለዎ፣ ንሃገራውያን ጋንታታት ከም ኤርትራ ኣብ ክልቲኡ ውድድራት ዝሳተፋ ንምድላው ዝኸውን ጽበት ግዜ ከይፈጥር ኣተኩሮ ዘድልዮ ጉዳይ ኮይኑ ቀሪቡ ኣሎ። ሃገራዊ ፈደሬሽን ቅድድም ብሽክለታ ደቡብ ኣፍሪቃ እውን ኣብዚ ተመሳሳሊ ዕለት ናይቲ ሃገር ውድድር ቻምፒዮን ሰሪዑ ብምህላው ናይ ግዜ ምግጫው ኣጋጢምዎ ይርከብ። ቻምፒዮን ኤርትራ 2022 መርሃዊ ቅዱስ ሓቒፋ ትርከብ ኣሜሪካዊት ጋንታ ኤኤፍ ኤዱኬሽን ኢዚ ፖስት ናይ 2023 ተቐዳደምታን ማሊኣን ብወግዒ ኣላልያ። እዛ ብሓድሽ ናይ ግዜ ተቐዳዳማይ ተዓዋቲ ጂሮ ዲኢታልያ 2019ን ኦሎምፒክ 2020ን ካብ ኢኒዮስ ዝተመንዝዐ ሪቻርድ ካራፓዝን ኣሌክሳንደር ሴፓ ናይ ኣንድሮኒ ጸንቢራ ዘላ ጋንታ ኣብዚ ሓድሽ ዓመተ ስፖርት ብምሉእ 30 ተቐዳደምቲ ቆይማ ኣላ። ናይ 2023 ፈላማይ ውድድራ ኣብቲ ብደረጃ ወርልድ ቱር ካብ ዝካየዱ ውድድራት ፈላማይ ተሰሪዑ ኣብ ኣውስትራልያ ዝካየድ ሳንቶስ ዙር ዳውን ኣንደር ክኸውን እዩ። መርሃዊ ቅዱስ ሻምፒዮን ኤርትራ ብምዃኑ ምስዛ ጋንታ ተጠርኒፉ ኣብ ዘካየዶም ውድድራት ብዘይካ ኣብ ናይ ግዜ ናይ ውልቂ ውድድር ኣብ ካልኦት ዘካየዶም ውድድራት ብፍሉይ ዝተሰርሐ ባንዴራ ኤርትራ ዝወቀበ ማልያ ለቢሱ ክወዳደር እዩ። መርሃዊ ቅዱስ ኣበየናይ ውድድር ከም ዝጅምር ብወግዒ ኣይሓበረን ዘሎ። ኣብ ዝሓለፈ ዓመት ግን ኣብ ወርሒ 2 ዝካየድ ዙር ኢማራት ከም ዝጀመረ ይዝከር። ቻምፒዮን ኣፍሪቃ ናይ ጽርግያ ውድድር ጁኒየር ናይ ዝሓለፈ ዓመት ዩኤል ሃብተኣብ ብዘለዎ ብቕዓት ቅጽበታዊ ውድድር ኣብ መጻኢ ሓደ ካብ ተካእቲ ቢንያም ግርማይ ክኸውን ከም ዝኽእል ገለ ተንተንቲ ቅድድም ብሽክለታ ሃገርና ይዛረቡ። ዩኤል ሃብተኣብ ወዲ 18 ዓመት ተቐዳዳማይ ኤሪቴል ኮይኑ ኣብቲ ኣብ ዝሓለፈ ወርሒ ጥቅምትን ሕዳርን ኣብ ጨንፈር መሰልጠኒ ማእከል UCI ደቡብ ኣፍሪቃ ዝነበሮ ግዜ ካብ ዝተፈላለያ ሃገራት ኣፍሪቃ ዝተዋጽኡ ተቐዳደምትን ደቡብ ኣፍሪቃውያንን ኣብ ዝተሳተፈሉ ውድድራት ዳርጋ ኣብ ኩሉ ኣብ ፖድዮም ብምድያብ እዩ ዛዚምዎ። ዩኤልን ካልኦት ወለዶ ተቐዳደምትና ኣብቲ ዝበረኸ ደረጃ በጺሖም ክንሪኦም ድሌትና እዩ እሞ ኩላትና በብወገንና ንዕብየቶም ንቃለስ። ሓደ ካብ ዓመታዊ ውድድራት ኣትሌቲክስ ሃገርና ዝኾነ ሃገራዊ ውድድር ጉያ መሮር ዝመጽእ ቀዳም 14 ጥሪ 2023 ንመበል 24 ግዜኡ ኣብ ዓዲ ሓደ ከባቢ መንደፈራ ክካየድ ምዃኑ ሃገራዊ ፌደሬሽን ኣትሌቲክስ ኤርትራ ሓቢሩ። ኣብዚ ካብ ኩለን ዞባታትን ሚኒስትሪ ምክልኻልን ዝተዋጽኡ ዓበይቲ ኦሎምፒካውያን ተካእቲ መንእሰያትን ኣትለታት ብክልቲኡ ጾታታት ሓያል ተወዳዳርነት ከንጸባርቕሉ ትጽቢት ዝግበረሉ ሃገራዊ ውድድር ሸውዓተ ዓውድታት ወይ ድማ ኤቨንትስ ዝሓቖፈ ኮይኑ፣ ብኩለን ተሳተፍቲ ጋንታታትን ውልቀ ተቐዳደምትን ልዑል ምድላዋት ተገይሩሉ ኣሎ። እቲ ካብ ንግሆ ሰዓት 7 ዝሰላሰል ሃገራዊ ውድድር 5 ኪሎ ሜተር ንትሕቲ 18 ዓመት ደቂ ኣንስትዮ፣ 6 ኪሎ ሜተር ንትሕቲ 18 ዓመት ደቂ ተባዕትዮ፣ 6 ኪሎ ሜተር ንትሕቲ 20 ዓመት ደቂ ኣንስትዮ፣ 8 ኪሎ ሜተር ንትሕቲ 20 ዓመት ደቂ ተባዕትዮ፣ 8 ኪሎ ሜተር ሕውስዋስ ምቅብባል በትሪ ማለት ሚክስድ ሪሌይ፣ ከምኡውን 10 ኪሎ ሜተር ናይ ልዕሊ ዕድመ ደቂ ኣንስትዮን ደቂ ተባዕትዮን ውድድራት ዘጠቓልል እዩ። ብጨንፈር ሚኒስትሪ ትምህርቲ ንኡስ ዞባ ደቡባዊ ምብራቕን ዝተወደበ ውድድር ማውንቴን ባይክ ማእከላይ ደረጃ ኣብ ከባቢ ቤት ገርግሽ ማይ ደምነት ዝሓለፈ ሰሙን ኣብ ሰዓታት ቅድሚ ቀትሪ ወለድን ኣፍቀርቲ ናይቲ ዓውድን ኣብ ዝተረኽብሉ ኣጋጣሚ ብውዕዉዕ መንፈስ ተኻይዱ። ፈለማ ውድድሮም ዘካየዱ ተቓደምቲ ደቂ ተባዕትዮ ኮይኖም፣ 30 ኪሎ ሜተር ንምሽፋን ድማ 86 ተቓደምቲ ኣብ መስመር ተረኺቦም። ንዝተስላዕሎም ርሕቀት ኣብ ሰዓት 29 ኪሎ ሜተር ምሽፋን ውድድሮም ካብ ዝዛዘሙ ድማ፣ ቀዳማይ ህያብ ኣብርሃም፣ ካልኣይ ናእሚ ሙሴ፣ ክልቲኦም ካብ ቤት ትምህርቲ ባና፣ ሳልሳይ ናታን ኣሰፋው፣ ደንበ ሰምበል፣ ራብዓይ ሚልክያስ ጸሃየ፣ ፊንላንድ ሚስዮን፣ ሓምሻይ ሊያን ሱሌማን፣ ብድሆ፣ ሻድሻይ ክብሮም ዘካርያስ ካብ ባና ብምዃን ተዓዊቶም። ቀጺለ 23 ዝበጽሓ ተቐዳደምቲ ማውንቴን ባይክ ደቂ ኣንስትዮ 10 ኪሎ ሜተር ርሕቀት ሸፊነን። ሰምሃር ኣብርሃም ካብ ፍኖተ ጥበብ፣ ናእሚ መንግስ ፍረ ሰላም፣ ሲልቫና ተኽሉ ፊንላንድ ሚስዮን፣ ኣርሴማ ሙሴ ግንቦት 24፣ ቤትኤል መብራህቱ ፊንላንድ ሚስዮን፣ ሶፊያ ሃይለ ፍኖተ ጥበብ ድማ ካብ ቀዳማይ ክሳብ ሻድሻይ ንዘሎ ደረጃ ተማቒለንኦ። ዓመታዊ ብዝኽፈሎ መሃያ ዝኸበረ ኣሰልጣኒ ከም ዝኾነ ዝንገረሉ ኣሰልጣኒ ስጳኛዊት ክለብ ኣትሌቲኮ ማድሪድ ዲያጎ ሲሞነ፣ ድሕሪ ምዝዛም እዚ ዓመተ ስፖርት ካብታ ስጳኛዊት ጋንታ ክወጽእ ምዃኑ ንሓለፍቲ እታ ጋንታ ሚጌል ኣንጌል ጊል ማርቲን ከም ዝሓበሮ ተገሊጹ። ካብ 2011 ኣትሒዙ ንኣትሌቲኮ ማድሪድ ዝዓለመ ሲሞነ ክልተ ዋናጩ ላሊጋ፣ ኮፓ ደል ረይ፣ ስፓኒሽ ሱፐር ካፕ፣ ክልተ ዋናጩ ኤሮጵያን ሊግን ክልተ ዩዌፋ ሱፐር ካፕን ኣልዒሉ። ካብዚ ብተወሳኺ ሲሞነ ኣብ ክልተ ኣጋጣሚታት ማለት ኣብ 2014 ከምኡውን ኣብ 2016 ንኣትሌቲኮ ማድሪድ መሪሑ ኣብ ፍጻመ ቻምፒዮንስ ሊግ ኤውሮጳ በጺሑ። ሲሞነ ዋላ እኳ ኣብ ዋንዳ ሜትሮፖሊታኖ ክሳብ 2024 ዘጽንሕ ኮንትራት ይሃለዎ፣ ነታ ጋንታ ግን ዝቕጽል ዓመተ ስፖርት ምስኣ ኮይኑ ክፍልሞ ከም ዘይኮነ ከም ዝሓበራ ተገሊጹ። ኣትሌቲኮ ማድሪድ ኣብዚ እዋን ካብ መራሕቲ ላሊጋ ስጳኛ ባርሴሎና ብ14 ነጥቢ ድሒራ ኣብ ሻድሻይ ተርታ ተቐሚጣ ከም ዘላ ዝፍለጥ እዩ። ካብዚ ብተወሳኺ እዛ ጋንታ ኣብ ናይ ሎሚ ዓመት መድረኽ ቻምፒዮንስ ሊግ ኤውሮጳ ካብ ምድባ ዝተሓተ ደረጃ ሒዛ ምዝዛማ ካብ ዝኾነ ናይ ኤውሮጳ ውድድራት ተገሊላ እያ ዘላ። እዝን ካልእን ምኽንያታት ድማ ንዲያጎ ሲሞነ ካብታ ጋንታ ክፋኖ የወስኖ ከም ዘሎ ምስ ኩዕሶ እግሪ ስጳኛ ቅርበት ዘለዎም ወገናት ይገልጹ። ሲሞነ ኣብ ዝሓለፈ 12 ዓመታት ንኣትሌቲኮ ማድሪድ መሪሑ 603 ግጥማት ከካይድ እንከሎ፣ 353 ዓወት፣ 140 ማዕረ፣ 110 ድማ ተረቲዑ። ብመሰረት ጋዜጣ ESPN፣ ኣካፋሊ ባርሴሎና ሰርጂ ቡስኬት ካብ ስዑዳዊት ክለብ ኣልነስር ሕቶ ከም ዝቐረበሉ ተገሊጹ። ቡስኬት ድሕሪ ምዝዛም እዛ ወቕቲ ካብታ ካታሎናዊት ጋንታ ክወጽእ ምዃኑ ኣቐዲሙ ሓቢሩ እዩ። እዛ ኣቐዲማ ንሮናልዶ ዘፈረመት ስዑዳዊት ክለብ ድማ ዓመታዊ 13 ሚልዮን ዩሮ እናኸፈለት ከተጻውቶ እያ ሕቶ ኣቕሪባትሉ ዘላ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም።